ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ስፖርት? ሰሙናዊ ፍጻመታት ስፖርት ውሽጥን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ጸወታታት ማእከላይን ምብራቕን ኣፍሪቃ ማለት ሴካፋ ተሳቲፋ ተሸላሚት ብሩር መዳልያ ዝኾነት ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ኤርትራ ዝሓለፈ ቀዳም ናብ ሃገራ ተመሊሳ። እዛ ሃገራዊት ጋንታ ሃገራዊ መዓርፎ ነፈርቲ ኣስመራ ኣብ ዝኣተወትሉ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ኣባላት ፈጻሚት ኣካል ሃገራዊ ፌደሬሽን ኩዕሶ እግሪ ኤርትራ ድሙቕ ኣቀባብላ ገይሮምላ። ኣምባሳደር ዘመደ ተኽለ ንተጻወትቲ ኣብ ዘስምዖ ቃል፣ ሃገራዊት ጋንታ ኩዕሶ እግሪ ኤርትራ ኣብዚ ክካየድ ዝቐነየ ውድድራት ዘኹርዕ ደረጃ ምብጻሓን ንህዝብን መንግስትን ኤርትራ ሓበን ምዃኑ ድሕሪ ምግላጽ፣ ተጻወትቲ ኣብ ታሪኽ ስፖርት ሃገር ብሓፈሻ፣ ኣብ ታሪኽ ኩዕሶ እግሪ ኤርትራ ከኣ ብፍላይ ዓቢ ምዕራፍ ከፊቶም ከም ዘለዉ ገሊጹ። ስለዚ ሕጂ እውን እንተኾነ ንዓና ዋንጫ ከም ዝወሰድኩም ኢና ወሲድናዮ። ብደረጃና፣ ብዓቕምና፣ ብተመክሮና ኣብ ናይ ሴካፋ ከምዚ ደረጃ ክንበጽሕ ክንደይ ሃገር ቀዲምና ኣለና ማለት እዩ። 11 እንተ ደኣ ኮይነን እተን ሃገራት፣ ትሽዓተ ሃገራት ቀዲምና ኣለና ማለት እዩ። ዓብዪ እዚ። እዚ ስለ ዝገመትና ከኣ ኢና፣ ዋላ እቲ ዋንጫ ይምጻእ፣ እቲ ካልኣይ ደረጃ ምሓዝኩም ንዓና ከም ቀዳሞት ከም ዝወጻእኩም ኢና ወሲድናዮ። ኤርትራ ኣብ ናይ ደቂ ተባዕትዮ ዝሰርሓቶ ዓብዪ ስራሕ ከመይ ምንባሩን እቲ ውድድራት ከኣ ከመይ ከም ዝነበረን ምስ ኣባላት ሃገራዊት ጋንታ ዝገበርናዮ ሓጺር ቃለ መሕትት ይስዕብ። ፈለማ ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣቶ ኣለምሰገድ ኤፍሬም። ሕራይ ኮች፣ እንቋዕ ሰላም መጻኹም፣ እንቋዕ ከኣ ነዚ ኣብቅዓኩም። እስኪ ናይ ሎሚ ዓመት ዝነበረ ናይ ዓበይቲ ናይ ውድድራት ሴካፋ፣ ሃገራዊት ጋንታ ኤርትራ ተሸላሚት ብሩር መዳልያ ኮይና ኣላ። እስኪ ከመይ ነይሩ እቲ ናብዚ ከብጽሓ ዝኸኣለ ምኽንያት ከመይ እዩ? ሕራይ መጀመርያ፣ እንቋዕ ሓጎሰና ንኹሉ መላእ ህዝቢ ኤርትራ ኣብ ውሽጢ ዓዲ ዘሎን ኣብ ደገ ዘሎን ስለቲ ተረኺቡ ዘሎ ዓወት ናይ ኩሉ ህዝቢ ደገፍን ናይ ኩሉ ኣካል ደገፍን ስለ ዝኾነ፣ እንቋዕ ሓጎሰና ክብል ደሊ። ካልኣይ ድማ እዚ ዓወት እዚ ተረኺቡ ዘሎ፣ ካብ መጀመርያ ኣትሒዝና ነዛ ትሕቲ 20 ጋንታ ናይ ሃገራዊት ጋንታ ነዊሕ ኣዋርሕ ዝሰራሕናሉ፣ ቅድሚ ሕጂ እውን ብዙሕ ግዜ ተራኺብና ብዛዕባ እቶም ተጻወትቲ፣ ብዛዕባ እቲ ኩነታት ልምምዳቶምን ብተናጸል ዋላ ናይቲ ኣገባባት ናይቲ ልምምድ፣ ብብዙሕ መንገድታት ኩነተ ኣእምሮ ናቶም፣ ናይ ታክቲካውን ቴክኒካውን ኣጻውታ ናቶም፣ እቲ ኣካላዊ ብቕዓቶም ንምምሕያሽ ዝተገብረ ኣዝዩ ሓያል ጻዕሪ፣ ንሱ ኣብቲ ናይ መጀመርያ ናይ ትሕቲ 20 ዓመት ዘርኣይዎ ሓደ ነጸብራቕ ነይሩ። መቐጸልታ ናቱ ኸኣ፣ ናይ ወርሒ፣ ናይታ ዓባይ ሃገራዊት ጋንታ ዳግም ብምጥርናፍ ከኣ እንደገና ኸኣ ነዚ ስራሕ እዚ ክስራሕ ክኢሉ ኣሎ። ልዕሊ ዝኾነ ግን፣ ሓያል ጻዕሪ ዝተኻየደሉ ስራሕ ስለ ዝኾነ ውጽኢት ናቱ እዩ ክብሎ እኽእል ማለት እዩ። ሓላፊ ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ዳንኤል ዮውሃንስ። ሕራይ ኣቶ ዳንኤል፣ እንቋዕ ሓጎሰና፣ እንቋዕ ደሓን ከኣ መጻኹም። እንቋዕ ደሓን ጸናሕኩም። ሕራይ ኣብዚ ውድድር ኤርትራ ተሸላሚት ብሩር መዳልያ ኮይና ኣላ። እስኪ ኣብ ቴክኒካዊ መዳይ፣ እንታይ ዓይነት ለውጢ እያ ኣምጺኣ? ብመጋጥምታ ወይ ከኣ በካየድቲ ናይቲ ውድድር፣ ተደምሮ ማዕከናት ዜና ከ እንታይ ዓይነት ሸፈነ ይህባ ነይረን በዚ ለውጢ ናይ ኤርትራ? እወ፣ ሃገራዊት ጋንታ ኤርትራ ኣብዚ መድረኽ ናይ ሴካፋ ካልኣይቲ ክትወጽእ ከላ ከም መስርዕ ፍልይ ዘብላ፣ እቲ ትጥቀመሉ ኣጸዋውታ፣ ምስተን ካልኦት ዝበዝሓ ሃገራት ዝጻወትዎ ኣጸዋውታ ፍልይ ዝበለ እዩ። ንሱ ኸኣ፣ ንባዕሉ ኣካላዊ ኣቃውማና ካብኦም ፍልይ ስለ ዝበለ፣ ንዓና ዘዋጽኣና ናይ ብቕዓት መለክዒታት ወይ ድማ ፐርፎርማንስ ፋክተርስ ካብቶም ሓፈሻዊ ዝበሃሉ እቶም ንዓና ዘዋጽኡና መሪጽና ብምውሳድ፣ ኣብኦም ከኣ ካብቲ ኣሰለጣጥና፣ ፍልይ ዘብሎ ሓፈሻዊ ኣሰለጣጥና ወይ ድማ ጀነራል ኮቺን ዝበሃል ገዲፍና ናብ ደቀቕትን ዝርዝራውን ዝኾኑ ኣሰለጣጥና ማለት፣ ዲቴይልስ፣ ዲፕ ኤንድ ዲቴይል ዝበሃል ኣሰለጣጥና ደቀቕቲ ነገራት፣ ንዓና ብልጫ ክህቡና ዝኽእሉ፣ ነቶም ጉድለታትና ከኣ ክሽፍኑ ዝኽእሉ ኣገባባት እንዳተጠቐምና ስለ ዝተሃንጸት እዛ ጋንታ እያ ካብኡ ፍሉይ ዘብላ። እቲ ኣምር ናይተን ካልኦት ሃገራት ካብቶም ኣርባዕተ ናይ ብቕዓት መምዘኒታት ዝበሃሉ ቴክኒክ፣ ታክቲክ፣ ስነ ኣእምሮን ኣካላውን መብዛሕተን ናይ ኣፍሪቃ ሃገራት ኣብቲ ኣካላዊ ብቕዓት ዝበዝሐ ስራሕ ሰሪሐን ክኣትዋ ወይ ድማ ከም ብልጫ ወሲደን ብኡ ክምዝምዛ ከለዋ፣ ንሕና ግን ነዚ ብዝተሓተ መልክዕ ጠሚትና፣ ምኽንያቱ ናቱ ተውህቦ ስለ ዘይብልና፣ ኣብቶም ናይ እቶም ደቀቕቲ ተጻወቲ ዝጥቀምሉ ናይ ዓለም ኣገባባት፣ እሱ ከዓ ኩዕሶ ረጊጽካ፣ ካብ ኣንጻርካ ብቅልጣፈ ናይ ውሳነን ቅልጣፈ ናይ ኣካላውን ብምህዳም ከይተራኸብካ እቲ ትደልዮ ኣገባባት ምጽዋት፣ ሃንደበትነት ተጠቒምካ ከዓ እቲ ኣንጻር ጋንታኻ ብዘይፈልጦ ኣገባባት መጥቃዕታት ምፍጻም ዝብል እዩ። በዚ ኣገባብ እዚ ከዓኒ ማዕከናት ዜና ኣብቲ ናይ ዋንጫ ጸወታ ቅድሚ ምእታውና ገለ ዝበዝሓ ሸፈነ ናይቲ ጸወታ ክህብኦ ከለዋ ሓደ ሽም ኣውፅኤናሉ። እሱ እንታይ እዩ? ኣብዚ ውድድር እዚ ዘየለ ሽልማት፣ ናይ ብልጽቲ ጋንታ ሽልማት የለን፣ ግን ናይ ብልጽቲ ጋንታ ሽም ተትህሉ ኤርትራ ክትወስዶ ይግባኣ ዝብል እዩ። እቲ ኩሉ ኣብኡ ዝነበረ ደካይድ ዝዕዘብ ከዓኒ እቲ ኤርትራ ትጻወቶ ኣጸዋውታ ካብተን ካልኦት ሃገራት ፍልይ ስለ ዝበለ መሳጢ ኮይኑ ረኺብዎ። ንኤርትራ ከኣ ዳርጋ እቶም ኣንጻር ተጻወትታ ከይተረፉ ደገፎም እንዳሃቡ ነቲ ተመስጦ ናይቲ ጸወታ ክገልጹ እዮም ቀንዮም። ኣብቲ ውድድር ብሉጽ ክእለት ብምንጽብራቑ ብኣካየድቲ ናይቲ ውድድር ብሉጽ ተጻዋታይ ተባሂሉ ዝተሰመየ ሓለቓ ሃገራዊት ጋንታ ኤርትራ ሮቤል ተኽለሚካኤል ዝብሎ ኣለዎ። ሮቢ፣ እንቋዕ ሓጎሰና። ነዛ ሃገራዊት ጋንታ ኤርትራ ከም ሓለቓ ኮንካ መሪሕካ፣ ብሩር መዳልያ፣ ብሉጽ ተጻዋታይ ናይቲ ውድድር እውን ተሰይምካ ኣለኻ። እስኪ ጸወታ ከመይ ነይሩ? ከመይ ነይሩ ምሕደራ? መጀመርታ ንኹላትና ህዝቢ ኤርትራ እንቋዕ ሓጎሰና። ካልእ ቀጺለ ብዛዕባ ጸወታ እንድሕር ኮይኑ፣ ጸወታ ብጣዕሚ ጽቡቕ እዩ ነይሩ። ማለት እቲ ናይ ሲኒየር ንመጀመርታ ግዜና ምዃኑ ማለት እዩ፣ ብጣዕሚ ክብድ ብለና ኢልና ኢና ሓሲብና ነይርና። ግን በቲ ኣሰልጠንትና ዝተዋሃበና ትምህርቲ፣ ክንምክቶ ኢና ወይ ከዓ ክንገብሮ ኣለና ስለ ዝተባሃልና ነቲ ጸወታ ስጋብ ናይ ፋይናል በጺሕና ማለት እዩ። ከምዚ ሕጂ ክገልጽዎ ዝጸንሑ ከዓኒ ዳርጋ ጽቡቕ ጸወታ ወይ ከዓ ጽቡቕ ህልኽ ዝነበሮ ጸወታ እዩ ነይሩ። ብጣዕሚ ጽቡቕ ነበረ ጸወታ ማለት እዩ። ናይ ገለገለ ሃገራት ነይረን ካብ ደገ ዘምጽኦም፣ ካብ በዓል ሽወደን ገለ ዘምጽኦም ተጻወትቲ ነይረን፣ ከም በዓል ሶማል ማለት እዩ። ኩላቶም ተጻወትቲ ካብ ደገ ዝመጹ እዮም። ካብኦም ገለ ነገር ትሙከር፣ ካብ ጅቡቲ ገለ ነገር ትሙከር፣ ካብ ኡጋንዳ ገለ ነገር ትሙከር፣ ካብ ኩላተን ስኒ ተሞኪርና ኢና መጺና ንሕና። ንሕና እዚ መጀመርታና ጸወታ ናይ ሴካፋ ከምዚ ዓይነት ጸወታ ዘጻወትና ስኒ ንሕና ብደገ መጺና ነይራ ተጻዊትና ነይራ ተንኾኒ ካልእ ውጽኢት ምመጸ ማለት እዩ። ብሓፈሻ እቲ ናይ ኤርትራዊ ብቕዓት ስኒ ጌና ኣይተራእየን ዘሎ። ብከምዚአን ጸወታታት እንድሕር ተራእዩ፣ ከምዚ ዓይነት ማዕከናት ዜና ወይ ከዓ ከምዚ ዓይነት ዘረባታት እንድሕር መጽእ እንድሕር ኮይኑ ስኒ፣ ስፍሕ ኢሉ ወይ ከዓ ጽቡቕ ውድድራት እንድሕር መጽኡ ወይ ከዓ ተሳቲፍና እንድሕር ኮይና ኩሉ ውድድራት ማለት ሲ ካልእ ዓይነት ውጽኢት ወይ ከዓ ካልእ ዓይነት ጠመተ እዩ ክመጽኦ ኤርትራ ማለት እዩ። በል እስከ፣ ተራ ኤርትራውያን ደገፍቲ ከመይ ነይሩ እስከ ኣብዚ ውድድር? ብኸመይ ምገለጽካዮ? እቲ ንዓኻ ዝሃቡኹም፣ እቲ ነዛ ሃገራዊት ጋንታ ዝሃቡ ብሕጽር ዝበለ ብኸመይ ምገለጽካዮ? ኣይገልጾን እየ። ከበላሽዋ ተዘይኮነስ ክገልጾ ኣይክእልን እየ። ማለት ቲፎዞ ትርኢ እንዲኻ፣ ከምዚኦም ዓይነት ቲፎዞ ኣይረኣኹን። ጎል ኣቲካ ሆ ብሉ፣ ጎል ኣቲካ ሆ ብሉ፣ ወላ ሰለስተ ጎል፣ ወላ ኣርባዕተ ጎል ኣቲካ ሆ ብሉ። ስጋብ ገዛናን ገለ እንደድሕሪና እናኸዱ እዮም ሆ ድብሉ። ከምዚኦም ቲፎዞ ኣነ ስጋብ ሕጂ ኣይጓነፍን ዘሎ። ከምዚ ትሪኦ ናይ ኤውሮፓ በዓል ዶርትመንድ፣ በዓል ሊቨርፑል ዝገብሮ ቲፎዞ ስኒ ዳርጋ ምስኦም ከወዳድሮም ይደሊ። ሕልፊኦም ከማን ክብሎም ይኽእል ኣንዳ። ናይ ቲፎዞ ናይ ካምፓላ እሞኒ ብጣዕሚ ከምኦም ቲፎዞ ስጋብ ሕጂ ኣየጋጠመንን ዘሎ። ንካብ ድሕሪ ሕጂ እውን እንድዒ ከጋጥመኒ ይኽእል እንድዩ፣ ግን እንድዒ ኣይፈለጥኩን ኣለኹ። ብጣዕሚ ጽቡቕ ቲፎዞ እዩ ነይሩ። ኣብ መወዳእታ ኣብ ኡጋንዳ ክካየድ ኣብ ዝቐነየ ናይ ክልቲኡ ጾታ ውድድራት ሴካፋ፣ ኤርትራ ንፈለማ እዋን ብክንድዚ ዝኣክል ዓቢ ቁጽሪ ብምስታፋ ከም ኣወንታዊ እዩ። ካልእ ኤርትራውያን ተቐማጦ ኡጋንዳ ንሃገራውያን ጋንታታትና ዝገበርዎ ኣቓልቦ ዝሰሓበ ደገፍ ክምገሱ ይግብኦም። ስፖርታዊ ውድድራት ካልኣይ ደረጃ ኣብያተ ትምህርቲ ዞባ ማእከል ዝሓለፈ ሰሙን ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ኣብ ጸወታ ኩዕሶ እግሪ ደቂ ኣንስትዮ ዕድመ 17 ልዕሊኡን ዝተረኽበ ውጽኢት ድማ እዚ ይመስል። ሓላይ ንደንበ ሰምበል 10-0፣ ኣስመራ ሓፈሻዊ ንቶኮር 7-0፣ ባርካ ንርእሲ ዓዲ 5-0፣ ሰምበል ንልምዓት 3-0 ክስዕር እንከለዋ፣ ጻዕዳ ክርስትያን ንኢሳቕ ተወልደ መድህን፣ ኢብራሂም ሱልጣን ንተኽለ ዓገባ፣ ሓርነት ንኣዱሊስ ብተመሳሳሊ ውጽኢት 2-0 ኣሰኒፈነን። ኣብ ተመሳሳሊ ዕድመ ደቂ ተባዕትዮ ኣስመራ ሓፈሻዊ ንቶኮር 11 ብ2፣ ባርካ ንርእሲ ዓዲ 6-0፣ ኢብራሂም ሱልጣን ንተኽለ ዓገባ 5-0፣ ኣዱሊስ ንማርኮኒ 4-1፣ ቀይሕ ባሕሪ ንኢሳቕ ተወልደመድህን 4-2፣ ሰማእታት ንሰሓርቲ፣ ልምዓት ንሰምበል ብተመሳሳሊ ውጽኢት 1-0 ክስዕረን እንከለዋ፣ ጻዕዳ ክርስትያን ምስ ዲያ 2-2፣ ሓላይ ምስ ደንበ ሰምበል 1-1 ዝኾነ ውጽኢት ተፈላልየን። ኣብ ጸወታታት ኩዕሶ መርበብ ደቂ ኣንስትዮ ቀይሕ ባሕሪ ንጻዕዳ ክርስትያን፣ ባርካ ንተኽለ ዓገባ፣ ኢብራሂም ሱልጣን ንርእሲ ዓዲ፣ ሓርነት ንማርኮኒ፣ ልምዓት ንሰምበል 2-0 ብዝኾነ ውጽኢት ክረትዐን፣ ቶኮር ንኣዱሊስ፣ ሓላይ ንደንበ ሰምበል 2-1 ተዓዊተናለን። ኣብ ናይ ደቂ ተባዕትዮ ዲያ ንሚናበ ዘርኣይ፣ ጻዕዳ ክርስትያን ንቀይሕ ባሕሪ፣ ባርካ ንተኽለ ዓገባ፣ ኢብራሂም ሱልጣን ንርእሲ ዓዲ፣ ሓርነት ንማርኮኒ 2-0 ክስዕረን እንከለዋ፣ ኣብ ናይ ደቂ ተባዕትዮ ድማ ደቂ ሰብ ንኢሳቕ ተወልደመድህን፣ ኣዱሊስ ንቶኮር፣ ሓላይ ንደንበ ሰምበል፣ ሰማእታት ንሰሓርቲ 2-1 ኣፋንየነን። ኣብ ውድድር ኩዕሶ ሰኪዔት ደቂ ኣንስትዮ ባርካ ንኢሳቕ ተወልደመድህን 38 ብ20፣ ልምዓት ንቀይሕ ባሕሪ 18 ብ10፣ ኣስመራ ሓፈሻዊ ንሓርነት 22 ብ20፣ ደንበ ሰምበል ንሓላይ 28 ብ4 ኣሰኒፈነን። ብደቂ ተባዕትዮ ድማ ቀይሕ ባሕሪ ንኢሳቕ ተወልደመድህን 40 ብ34፣ ኣስመራ ሓፈሻዊ ንሓርነት 21 ብ10፣ ደንበ ሰምበል ንሓላይ 20 ብ15፣ ባርካ ንኢብራሂም ሱልጣን 43 ብ17 ብዝኾነ ውጽኢት ተዓዊተናለን ኣለዋ። ሻምፒዮን ኩዕሶ መርበብ ዞባ ጋሽ ባርካ ኣብ ባረንቱ ፈሊሙ። ንሸሞንተ መዓልታት ዝቐጸለ ናይ ሻምፒዮን ውድድራት ኣብ መንጎ ንኡሳን ዞባታት ጎልጅ፣ ፎርቶ ሳዋ፣ ሃይኮታ፣ ጎኘ፣ ባረንቱ፣ ላዕለዋይ ጋሽ፣ ሻምብቆ፣ ሞልቂ፣ ሎጎ ዓንሰባ፣ ኣቑርደት፣ መንሱራን ድገን ብልዑል ናይ ውድድር መንፈስ ኣብ ከተማ ባረንቱ ይካየድ ኣሎ። እቲ ብ21 ታሕሳስ ዝጀመረ ጸወታታት መንሱራን ሞልቅን ኣብ ዘካየድኦ ጸወታ መንሱራ 3-1 ተዓዊታ። ቀጺለን ናብ ሜዳ ዝወረዳ ከኣ ሻምብቆን ሎጎ ዓንሰባን ክኾና እንከለዋ፣ ሻምብቆ ብገፊሕ 3-0 ረቲዓ። ሻምፒዮን ኩዕሶ መርበብ ዞባ ጋሽ ባርካ ክሳብ 28 ታሕሳስ ክቕጽል ምዃኑ ዝበጽሓና ሓበሬታ የረድእ። ኣብ ከተማ ኣቑርደት ዝካየድ ዘሎ ሻምፒዮን ኩዕሶ እግሪ ካልኣይ ዲቪዥን ብውዕዉዕ መንፈስ ይቕጽል ኣሎ። ዝሓለፈ ሰሙን ኣብ ዝተኻየዱ ግጥማት ጋንታታት ሂላልን ኣልታሕሪርን ክራኸባ ከለዋ፣ እቲ ግጥም ከኣ ብናይ ሓባር ዓወት 1-1 ተዛዚሙ። ስዒበን ካብ ዝገጠማ ጋንታታት ኣስሙድን ኣዳልን ድማ ኣዳል 4-3 ተዓዊታ። ሻምፒዮን ግጥማት ኩዕሶ እግሪ ካልኣይ ዲቪዥን ከተማ ኣቑርደት ክሳብ ዝቕጽሉ ሰሙናት ናይ ዓመተ 2020 ክካየድ ምዃኑ ኣካየድቲ ናይቲ መደብ ሓቢሮም። ፈደሬሽን ኩዕሶ ሰኪዔት ዞባ ጋሽ ባርካ ስልጠና ወዲቡ። ከም መቐጸልታ ናይቲ ጨንፈር ስፖርት ዞባ ጋሽ ባርካ ንጥፈታት ስፖርት ንምሕያልን ምሕደራኡ ንምምሕያሽን በብእዋኑ ዘካይዶ ዘሎ ጻዕሪ፣ ኣብቲ ዞባ ንዝርከቡ ሓደስቲ ደያኑ መባእታ ስልጠና ዳንነት ኩዕሶ ሰኪዔት ንሓሙሽተ መዓልታት ዝቐጸለ ኣብ ከተማ ባረንቱ ሂቡ። ዕላማ ናይቲ ካብ ንኡስ ዞባታት ጎልጅ፣ ተሰነይ፣ ሃይኮታ፣ ጎኘ፣ ባረንቱ፣ ሻምብቆን ኣቑርደትን ዝተዋጽኡ መባእታ ሰልጠንቲ ዳንነት ኩዕሶ ሰኪዔት፣ ዓቕሚ ዳንነት ኩዕሶ ሰኪዔት ኣብቲ ዞባ ክብ ብምባል፣ ኣብ ግዜ ውድድራት ንዝረኣዩ ጉድለታት ንምምሕያሽን ድሩት ኣፍልጦ ንዘለዎም ጋንታታት ፍልጠቶም በሪኹ ብዓለማዊ ሕጊ ዝተቐየደ ንጥፈታት ንምክያድ ከም ዝኾነ ፕረዚደንት ፈደሬሽን ኩዕሶ ሰኪዔት ዞባ ጋሽ ባርካ መምህር ዮሱፍ ዳኒ ገሊጹ። መምህር ዮሱፍ ኣስዒቡ፣ እቲ ክልተ ደቂ ኣንስትዮ ዝርከብዎም 22 ሰልጠንቲ ንዝተዋጽኡ መንእሰያት ግብራውን ክልሰ ሓሳባውን ኣገባባት ዘካተተ ኮይኑ፣ እቲ ስልጠና ብክልተ ምኩራት ኢንስትራክተራት ዝተዋህበ ብምዃኑ፣ ኣብ ዓውዲ ዳንነት ኩዕሶ ሰኪዔት ዝጸንሑ ድኽመታት ኣብ ምቅላል ልዑል ኣስተዋጽኦ ከም ዝህልዎ ኣረዲኡ። ኣብ መወዳእታ፣ ንሰልጠንቲ ዝተዳለወ ምስክር ወረቐት ካብ ኢድ ሓላፊ ስፖርት ዞባ ጋሽ ባርካ መምህር ተስፋይ ተኪኤ ተቐቢሎም። ክቡራት ተዓዘብቲ፣ ሰሙናዊ መደብ ስፖርት ኣብዚ ይፍጸም። ስለ ምክትታልኩም ኣዚና ኢና ነመስግን። ዝመጽእ ዘሎ ሰሙን ክኸውን ምርኻብና። ክሳብ ሽዑ ግን ሰላም።